ዕዙዝ ሰላምታና ተቐበሉ ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ውዒልኩም? ንሎሚ ዓርቢ 13 መጋቢት ፍርቂ መዓልትን ፍረቓን ዝተዳለወ ሃገራውን ሃገራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞም እየ። ንምክትታልኩም ብኽብሪ እናዓደምኩ ብቐንዲ ርእሰ ዜና ፍለም። ሃገራዊ መልቀቒ ፈተና ካልኣይ ደረጃ ካብ 16 ክሳብ 22 መጋቢት ኣብ ውሽጢ ሃገርን ስዑድያን ክወሃብ እዩ። ኮሚሽን ባህልን ስፖርትን ኤርትራ ቀዳማይ ፈስቲቫል ፊልም ኣስመራ ከካይድ ምድላዋቱ ጻፊፉ። ኣብ ንኡስ ዞባ ተሰነይ ትግባረ መሰላት ቆልዑ ብምልኣት ንምርግጋጽ ተሳትፎ ሕብረተሰብ ክዓዝዝ ጻውዒት ቀሪቡ። ላዕለዋይ ሃይማኖታዊ መራሒ ኢራን ሞጅታባ ኻሜኒ መጻብቦ ሆርሙዝ ዕጹው ኮይኑ ከም ዝቕጽል ኣፍሊጡ። ካናዳ ኣብ ሰሜናዊ ክፋል ዞባ ኣርክቲክ ወተሃደራዊ ህላወኣ ንምስፋሕን ልኡላውነታ ንምሕላውን ዝዓለመ መደብ ኣበጊሳ። መንግስቲ ዩጋንዳ ዜጋታት 40 ሃገራት ብዘይ ቪዛ ናብ ሃገሩ ክኣትዉ ኣፍቂዱ። ናብ ዝርዝራቱ ምስ ንሰግር፣ ሃገራዊ መልቀቒ ፈተና ካልኣይ ደረጃ ማለት ማትሪክ ካብ 16 ክሳብ 22 መጋቢት ኣብ ውሽጢ ሃገርን ስዑድያን ኣብ 17 ነቑጣታት ክወሃብ እዩ። ወኪል ኤርና ናዝሬት በይን ዘዳለወቶ ጸብጻብ ሚካኤል ሓድጎ ከቕርቦ እዩ። ሃገራዊ መልቀቒ ፈተና ካልኣይ ደረጃ ካብ 16 ክሳብ 22 መጋቢት ኣብ ውሽጢ ሃገርን ስዑድያን ብስሩዕን ብብሕትን ዝፍተኑ ተምሃሮ ከም ዝወሃብ ኣብ ሃገራዊ ኢንስቲትዩት ላዕለዋይ ትምህርትን ምርምርን ዳይሬክተር ማእከል ፈተና ዶክተር ብስራት ገብሩ ሓቢራ። እቲ ፈተና 12 ዓይነታት ትምህርቲ ከም ዘጠቓልል ብምጥቃስ፣ እንግሊዝን ቁጽርን ግድነታዊ ክኸውን ከሎ፣ ተምሃሮ ብተወሳኺ ክሳብ ሸውዓተ ወይ ሸሞንተ ዓይነታት ትምህርቲ ክወስዱ ከም ዝኽእሉ ዝገለጸት ዶክተር ብስራት፣ ኣብ ውሽጢ ሃገር ኣብ 15 ነቑጣታት፣ ኣብ ወጻኢ ድማ ኣብ ጅዳን ሪያድን ብጠቕላላ ኣብ 17 ነቑጣታት ከም ዝወሃብ ኣብሪሃ። እዚ ሃገራዊ ፈተና ብ12 ዓይነት ትምህርቲ ይወሃብ ኣሎ ኣብዚ ሕጂ እዋን። ተምሃሮ ድማ እንግሊዝን ቁጽርን ግድነታዊ እዩ ክወስድዎ፣ ኮምፐልሰሪ ይበሃል ንሱ ማለት እዩ። ተወሳኺ ሽዑ ክሳብ ሸውዓተ ክሳብ ሸሞንተ ዓይነት ትምህርቲ ክወስዱ ይኽእሉ እዮም። ዝኾነ ተምሃራይ ካብ ሓሙሽተ ዓይነት ትምህርቲ ዝጎድል ክወስድ ኣይክእልን እዩ። እንግሊዝን ቁጽርን ምስ ወሰዱ ሰለስተ ካልኦት ሳብጀክት ይወስዱ፣ እታ ሚኒመም፣ እታ ዝተሓተት ክወስድዋ ዝኽእሉ ማለት እዩ። ምኽንያቱ እቲ ነጥቢ ክቕመር ከሎ ናይ ተምሃሮ ብሓሙሽተ ሳብጀክት ስለ ዝኸውን ሓሙሽተ ክህልዎም ይህሉ ኣለዎ ኢና ንብል ማለት እዩ። ዝዓበየ መፈተኒ ነቑጣ ቤት ትምህርቲ ዋርሳይ ይከኣሎ ሳዋ ክኸውን ከሎ፣ ኣብ ውሽጢ ሃገር ብተወሳኺ ኣብ ኣስመራ፣ ደቀምሓረ፣ ሓጋዝ፣ ማይ ሓባር፣ ናቕፋ፣ ተሃድሶ ሰምበል፣ ዓዲ ቀይሕ፣ ዓላ፣ ባረንቱ፣ ከረን፣ ባጽዕን ሸኻ ወዲ ብስራትን ከም ዝወሃብ፣ መደብ ትምህርቲ ንዓበይቲ ክከታተላ ዝጸንሓ 54 ደቂ ኣንስትዮ ድማ ኣብ ኣስማጥ መፈተኒ ነቑጣ ተዋዲድለን ከም ዘሎ እውን ኣረዲኣ። ተፈተንቲ 48.7 ሚእታዊት ደቂ ኣንስትዮ ዝርከብኦም 21,803 ተምሃሮ ምዃኖም፣ ካብኣቶም 89.3 ሚእታዊት ብስሩዕ ዝመሃሩ ዘለዉ፣ 10.7 ሚእታዊት ድማ ዳግማይ ዝፍተኑ ምዃኑ እውን ገሊጻ። ኣብዚ ፈተና እዚ ዝሳተፉ ጠቕላላ ብዝሒ ተፈተንቲ 21,803 እዮም። ካብዚኣቶም 10,583፣ ብፐርሰንቴጅ ከኣ 48.7 ካብ ሚእታዊት ደቂ ኣንስትዮ እየን። ብዓይነት ተምሃሮ ክረኣዩ ከለዉ፣ እቶም 19,478፣ 89.3 ሚእታዊት ብስሩዕ ዝመሃሩ ሬጉላር ተምሃሮ እዮም። እቶም 2,325፣ 10.7 ካብ ሚእቲ ድማ ዳግማይ ተፈተንቲ እዮም። ዶክተር ብስራት ወሲኻ፣ እቲ ዝወሃብ ፈተና መዛዘሚ ናይ ካልኣይ ደረጃ ትምህርትን መሰጋገሪ ናብ ላዕለዋይ ትምህርትን ስለ ዝኾነ ብጥንቃቐ ከም ዝዳሎን ከም ዝተሓዝን ብምሕባር፣ ደረጅኡን ዘድሊ መዐቀኒታት ዝሓለወን ንክኸውን እቲ ማእከል ምስ ናይ ስራሕ መሻርኽቲ ብውህደት ከም ዝዓዪ ኣነጺራ። ኣብ መወዳእታ ድማ ተፈተንቲ ብኣጋ ኣብ ዝተመድቦ ነቑጣታት ተረኺቦም ንዝወሃቦም መምርሒታት ብግቡእ ክርድኡን ከይተረበሹ ግዜኦም ብግቡእ ክጥቀምሉን ብምዓድ ንኩሎም ተፈተንቲ ሰናይ ቅነ ተመንያ። ኮሚሽን ባህልን ስፖርትን ንትንሳኤ ጥበብ ፊልም ኤርትራ ብዝብል ቴማ ካብ 21 ክሳብ 29 መጋቢት ቀዳማይ ፈስቲቫል ፊልም ኣስመራ ንምክያድ ምድላዋት ከም ዘጻፈፈ ገሊጹ። ኮሚሽነር ባህልን ስፖርትን ኣምባሳደር ዘመደ ተኸለ ብዝሃቦ ጋዜጣዊ መግለጺ፣ ዕላማ ናይዚ ፈስቲቫል ንዝፈረየ ፊልምታት መሰረት ብምግባር ንመጻኢ ብዝለዓለ ንምቕጻሉን ንምብርባሩን ከም ዝኾነ ብምጥቃስ፣ ኣብ እዋን ብረታዊ ቃልስን ድሕሪ ናጽነትን ዝፈረየ ፊልምታት ከም ዝቐርበሉ ኣብሪሁ። ዛጊት ልዕሊ 200 ሃገራዊ ፊልምታት ተኣኪቡ ምህላው ዝሓበረ ኣምባሳደር ዘመደ፣ ካብዚ ዝተመመየ 55 ፊልምታት ኣብ ሲነማታት ሮማ፣ ኢምፔሮ፣ ኣስመራን ሓማሴንን ንህዝቢ ከም ዝቐርብ ኣፍሊጡ። ማዕረ ማዕረ እቲ ምርኢት ፊልምታት ምስ ታሪኽን ጥበብን ፊልም ከምኡውን ተርኡ ኣብ ባህላዊ ትንሳኤ ዝገልጽ ሰሚናራት ብክኢላታት ክቐርብ ምዃኑ እውን ኣረዲኡ። ነዚ ፊልምታት ኣብ መጻኢ ናብ ደረጃ ሃገርን ኣህጉርን ንምዕባዩ ብዝለዓለ ከም ዝስራሓሉ ዝጠቐሰ ኣምባሳደር ዘመደ፣ ኣብ ዝተፈላለየ ከባቢታት ሃገርን ወጻእን ዝርከብ ኤርትራዊ ብሃገራዊ ማዕከናት ዜና ከም ዝከታተሎ ከም ዝግበር ሓቢሩ። ኮሚሽነር ባህልን ስፖርትን ኣምባሳደር ዘመደ ተኸለ ኣብ መወዳእታ፣ ወግዓዊ መኽፈቲ ናይዚ ቀዳማይ ፈስቲቫል ፊልም ኣስመራ 21 መጋቢት ኣብ ሲነማ ሮማ ከም ዝካየድ ሓቢሩ። ኣብ ንኡስ ዞባ ተሰነይ ትግባረ መሰላት ቆልዑ ብምልኣት ንምርግጋጽ ተሳትፎ ሕብረተሰብ ክዓዝዝ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ጋሽ ባርካ ጸዊዑ። ወኪል ኤርና ኣማኑኤል ተስፋይ ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ትግባረ መሰላት ቆልዑ ብምልኣት ንምርግጋጽ ተሳትፎ ሕብረተሰብ ክዓዝዝ ግዝያዊ ሓላፊ ጨንፈር ዕዮን ማሕበራዊ ድሕነትን ዞባ ጋሽ ባርካ ኣቶ ተስፋ ገብርኤል ገብረስላሴ ብ6ን 7ን መጋቢት ኣብ ንኡስ ዞባ ተሰነይ ምስ ኣመሓደርቲ ከባብን መራሕቲ ሃይማኖትን ኣብ ዘካየዶ ርክብ ጸዊዑ። ኣብቲ ንኡስ ዞባ ንጥዕና ደቂ ኣንስትዮ ዝሃሲ ድሑር ልምድታት ብሓፈሻ፣ ምኽንሻብን መርዓ ትሕቲ ዕድመን ድማ ብፍላይ መሊኡ ስለ ዘይተወገደ፣ ተራ ኮም ምምሕዳራትን ካልኦት ኣካላት መንግስትን ክሕይል እውን ኣዘኻኺሩ። ሓላፊ ህዝባዊ ጥዕና ኣቶ ገብረሂወት ተኸስተ ድማ ኣብ 2030 ነጻ ካብ ክሽቦ ንምእዋጅ ሚኒስትሪ ጥዕና ኣበርቲዑ ይሰርሕ ከም ዘሎ፣ ከም ውጽኢቱ እቲ ተርእዮ ኣብ መብዛሕትአን ምምሕዳራት ከባቢ ጎዲሉ እኳ እንተሎ፣ ስግር ሩባ ጋሽ ኣብ ዝርከባ ዓድታት ግና ብዙሕ ስራሕ ከም ዘድሊ ገሊጹ። ካብ ቤት ጽሕፈት ኣኽባር ሕጊ ንኡስ ዞባ መንእሰይ ሓፊዛ መሓመድ ብወገና፣ ምኽንሻብ ደቂ ኣንስትዮ ብኣዋጅ ቁጽሪ 158/2007፣ መርዓ ትሕቲ ዕድመ ድማ ብመሰጋገሪ ሲቪላዊ ሕጊ ዓንቀጽ 581 ብሕጊ ክልኩል ምዃኑ ብምጥቃስ፣ ኣብቲ ተግባራት ዝተሳተፉ ብሕጊ ተሓተትቲ ስለ ዝኾኑ፣ ሕብረተሰብ ካብቲ ገበን ክሕየብ ተማሕጺና። ብኻልእ ወገን፣ ኣብ ኮም ዝሰረቱ ተሃድሶን ልምዓትን ስንኩላን፣ ኣረጋውያንን ካልኦት ጽጉማትን ዘተኮረ ርክብ ኣብ ተመሳሳሊ ዕለት ከም እተኻየደ ወኪል ኤሪና ሓቢሩ። ኣብ ጨንፈር ዕዮን ማሕበራዊ ድሕነትን ዞባ ጋሽ ባርካ ሓላፊ ኣሃዱ ድሕነት ኣቶ መንግስ ገብረኪዳን፣ ኮምን ኣመሓደርቲ ከባብን ኣብ ምልላይን ምፍታሕ ጸገማትን ናይቶም ምትሕብባሮም ከሐይሉ ኣተሓሳሲቡ። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረኢየሱስ ብግደኡ፣ ንጥዕና ደቂ ኣንስትዮ ዝሃስዩ ተግባራትን ልምድታትን ንምክትታል ብውህደት ከም ዝስራሕ ኣረጋጊጹ። መጸበዪ ነፍሰ ጾራት ኣብ ምብራኽ መጠን ኣብ ትካላት ጥዕና ዝሓርሳ ኣዴታት ዝምስገን ኣበርክቶ ይገብር ከም ዘሎ ሓላፊት ኮማዊ ሆስፒታል ዒላ በርዕድ ነርስ ብስራት ተኽላይ ገሊጻ። ደረጃ ንቕሓት ኣዴታት ይብርኽ ብምህላው፣ ሕርሲ ኣብ ገዛ እናተረፈ ከም ዝመጸ፣ በዚ ድማ ቁጽሪ ትካላት ጥዕና ዝሓርሳ ኣዴታት ይውስኽ ምህላው ሓቢራ። ብፍላይ ኣብ ምሕዱግ ከባቢታት ዝነብራ ኣዴታት ብኮም ኣብ ዝተሰርሐ መጸበዪ ነፍሰ ጾራት ተዓቒበን ጥዕናዊ ኩነታተን እናተኸታተላ ከም ዝሓርሳ ብምሕባር፣ መደባት ክታበትን ኣገልግሎት ድሕሪ ሕርስን እውን ዝምስገን ምዃኑ ረዲኣ። ምምዳብ ሓፈሻዊ ሓኪምን ዘመናዊ መሳርሒታትን ንዝለዓለ ሕክምና ናብ ሆስፒታል ከረን ዝኸዱ ዝነበሩ ተገልገልቲ ካብ ኮለልን ሃልኪ ገንዘብን ብምድሓን ዝተማልአ ኣገልግሎት ንክረኽቡ ምቹእ ባይታ ከም ዝፈጠረ ነርስ ብስራት ብተወሳኺ ነጺራ። ኣብ ኮማዊ ሆስፒታል ዒላ በርዕድ ኣገልግሎታት ላቦራቶሪ፣ ፋርማሲ፣ ሕርሲ፣ ሕክምና ዓይኒ፣ ክትትል ቅድምን ድሕርን ሕርሲ፣ ኣገልግሎት ክታበት፣ ከምኡውን ኣገልግሎት ወለንታዊ ምኽርን ማዕዳን ከም ዝወሃብ ብምጥቃስ፣ ደረጃ ላቦራቶሪን ሕክምና ዓይንን ክብ ክብልን ማእከል ፊዚዮቴራፒ ክኽፈትን ተላብያ። ክፍሊ ባህልን ስፖርትን ዞባ ደቡብ ዓቕሚ ኣባላቱ ንምዕባይ ዝሕግዝ ስልጠና ካብ 9 ክሳብ 15 መጋቢት ኣብ ድባርዋ ኣካይዱ። እቲ ኣፍልጦን ንቕሓትን ኣብ ተጠቃምነት ሰብ ሰርሖ ብልሒ ንምዕባይ፣ ግቡእ ምሕደራ ሰነዳት ንምርግጋጽ፣ ከምኡውን ባህሊ ንባብን ተጠቃምነት ዲጂታላዊ ቤት ንባብን ንምሕያል ዝዓለመ ስልጠና፣ ረቂቕ ባህላዊ ውርሻ፣ ምሕደራ ግዜ፣ ኣገባብ ኣጸናንዓን ኣሰናድዳን ምርምርን ኣብ ዝብሉ ዛዕባታት ዘተኮረ እዩ ነይሩ። ዋና ዳይሬክተር ክፍሊ ባህልን ስፖርትን ኣቶ ኣብርሃም ዮሃንስ ኣብ ዝሃቦ መግለጺ፣ እቲ ስልጠና ኣብ ትካላት ዝረአ ሃጓፋት ንምምላእ ከም ዝሕግዝ ብምጥቃስ፣ ሰልጠንቲ ኣገዳስነቱ ተገንዚቦም ብግቡእ ክጥቀምሉ ተማሕጺኑ። ኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለሃይማኖት ብወገኑ፣ ንእዋናውነት ናይቲ ስልጠና ብምጥቃስ፣ ብዝሰፍሐ መልክዑ ክውደብ ኣገዳሲ ከም ዝኾነ ገሊጹ። እዚ ከምዚ ኢሉ እንከሎ፣ ሰልጠንቲ ብ11 መጋቢት ልምዓታዊ ንጥፈታት ንምዕዛብ ኣብ ፕሮጀክት ልምዓት ጸባን ውጽኢቱን ሓልሓለ፣ ከምኡውን ዲጋሎ ዑደት ኣካይዶም። ኣካያዲ ስራሕ ፕሮጀክት ልምዓት ጸባን ውጽኢቱን ኣቶ ተኽለ ለገሰ ኣብ ዝሃቦ ሓበሬታ፣ እቲ ፕሮጀክት ቀረብ ንምውሓስ ዝዓለመ ምዃኑ ብምጥቃስ፣ ኣዝዩ ትስፉው ከም ዝኾነ ኣነጺሩ። ዝስዕብ ዜናታት ሃገራት ወጻኢ ክቡራት ተዓዘብትና ንምክትታልኩም ደጊምና ብኽብሪ ንዕደም። ዜና ወጻኢ። ላዕለዋይ ሃይማኖታዊ መራሒ ኢራን ሞጅታባ ኻሚኒ ልዕሊ 20 ሚእታዊት ካብ ቀረብ ነዳዲ ዓለም ዝሓልፈሉ መጻብቦ ህርሙዝ ዕጹው ኮይኑ ከም ዝቕጽል ኣፍሊጡ። ብደብዳብ ኣሜሪካን እስራኤልን ዝተቐትለ ወላዲኡ ተኪኡ ዝተመዘዘ ሞጅታባ ኻሚኒ ትማሊ 12 መጋቢት ኣብ ዝሃቦ ናይ መጀመርያ መግለጺ፣ ሃገሩ ነቲ ስትራቴጂያዊ መስመር ኣብ ልዕሊ ጸላእታ ጸቕጢ ንምፍጣር ከም መሳርሒ ከም ትጥቀመሉ ነጺሩ። ኣብ ዞባ ማእከላይ ምብራቕ ዘሎ መዓስከራት ኣሜሪካ ክሳብ ዘይተዓጽወ ንዕኡ ዕላማ ዝገበረ መጥቃዕትታት ከም ዝቕጽል እውን ገሊጹ። ብዘይካዚ፣ ብመጥቃዕቲ እስራኤልን ኣሜሪካን ናይ ዝተቐትሉ ኢራናውያን ሕነ ከም ዝፈዲ ቃል ኣትዩ ኣሎ። ድሕሪ እዚ ብላዕለዋይ ሃይማኖታዊ መራሒ ኢራን ዝተዋህበ መግለጺ፣ ዋጋ ነዳዲ ኣብ ዓለማዊ ዕዳጋ ንበርሚል ልዕሊ 100 ዶላር ከም ዝበጽሐ ይቃላሕ ኣሎ። እዚ ከምዚ ኢሉ እንከሎ፣ ኣብ በረራ ዝርከባ ነፈርቲ ነዳዲ ዝመልኣላ ነፋሪት ኣሜሪካ ትማሊ 12 መጋቢት ኣብ ምዕራባዊ ክፋል ዒራቕ ወዲቓ ከም ተሓምሸሸት ማእከላይ እዚ ሰራዊት ኣሜሪካ ኣረጋጊጹ። እታ ኣብ ልዕሊ ኢራን ኣብ ዝካየድ ዘሎ ስርሒት ትሳተፍ ዝነበረት ወተሃደራዊት ነፋሪት፣ ብኢራን ካብ ዝድገፉ ዕጡቓት ጉጅለታት ብዝተተኮሰላ ሚሳይል ከም ተሃርመትን ኣብታ ነፋሪት ዝነበሩ ሽዱሽተ ኣባላት ሰራዊት ኣሜሪካ ብምሉኦም ከም ዝሞቱን እዩ ዝቃላሕ ዘሎ። ይኹን እምበር፣ እቲ ሓደጋ ምስ ካልእ ተመሳሳሊት ነፋሪት ብምግጫዋ ዝሰዓበ ከም ዝኾነ እዮም ሰበ ስልጣን ኣሜሪካ ዝገልጹ ዘለዉ። ብኻልእ ወገን፣ ኢራን ኣብ ሰሜናዊ ዒራቕ ብዝፈጸመቶ መጥቃዕቲ ሰብ ኣልቦ ነፋሪት፣ ሓደ ወተሃደር ፈረንሳ ከም ዝተቐትለን ሽዱሽተ ካልኦት ከም ዝቖሰሉን እውን ተገሊጹ። ፕረዚደንት ፈረንሳ ኢማኑኤል ማክሮን ነቲ ኣብ ልዕሊ ሰራዊቱ ዝተኻየደ መጥቃዕቲ ዘይቅቡል ክብል ኮኒንዎ ኣሎ። ካናዳ ኣብ ሰሜናዊ ክፋል ዞባ ኣርክቲክ ወተሃደራዊ ህላወኣ ንምስፋሕን ልኡላውነታ ንምሕላውን ዝዓለመ ሰፊሕ መደብ ኣበጊሳ። እዚ መደብ፣ ካናዳ ኣብ ጉዳይ ጸጥታ ዞባ ኣርክቲክ ኣብ ካልኦት ሃገራት፣ ብቐንዱ ድማ ኣብ ኣሜሪካ ዘለዋ ጽግዕተኛነት ብምንካይ፣ ልኡላውነታ ንምሕላው ዝዓለመ ምዃኑ ቀዳማይ ሚኒስተር ማርክ ካርኒ ትማሊ 12 መጋቢት ኣብ ዝሃቦ መግለጺ ሓቢሩ። ብዘይካዚ፣ ነቲ መደብ ዘገልግል 35 ቢልዮን ዶላር ከም ዝስላዕ እቲ ቀዳማይ ሚኒስተር ኣፍሊጡ ኣሎ። ዝዓበየ ክፋል እቲ ባጀት ኣብቲ ዞባ ዝርከብ ወተሃደራዊ መዓስከራትን መዕርፎ ነፈርትን ንምምሕያሽን ንምስፋሕን፣ ከምኡውን ሓደስቲ ናይ ደገፍ ማእከላት ንምህናጽ ከም ዝውዕል እዩ ዝሕበር ዘሎ። ጸጥታን ድሕነት ኣከባብን ዞባ ኣርክቲክ ንምውሓስ ኣብ 1996 ዝተኸተመ ኣህጉራዊ ስምምዕ በብእዋኑ እናተጣሕሰ ክመጽእ ምጽንሑ እዮም ጸብጻባት ዘረድኡ። ዞባ ኣርክቲክ ብዕቑር ባህርያዊ ጋዝን ነዳድን ሃብታም ምዃኑ እዩ ዝግለጽ። መንግስቲ ኡጋንዳ ዜጋታት 40 ሃገራት ብዘይ ቪዛ ናብ ሃገሩ ክኣትዉ ኣፍቂዱ። እዚ ውሳኔ ጽላት ቱሪዝም ሃገሩ ንምምዕባል ከምኡውን ቁጠባውን ባህላውን ዝምድናታት ንምድንፋዕ ዝዓለመ ምዃኑ መንግስቲ ኡጋንዳ ሓቢሩ ኣሎ። በዚ ሓድሽ ስጉምቲ ዜጋታት ናይዘን 40 ሃገራት ንምብጻሕ ንንግድን ቱሪዝምን ናብ ኡጋንዳ ኣብ ዝገሽሉ ብዘይ ቪዛ ክኣትዉን ክሳብ 30 መዓልታት ክጸንሑን ከም ዝኽእሉ ተገሊጹ። ይኹን እምበር እቲ ሓድሽ ውሳኔ ንዜጋታት ኣሜሪካን ኤውሮጳዊ ሕብረትን ከም ዘየጠቓልል ተሓቢሩ ኣሎ። ህዝባዊት ሪፓብሊክ ቻይና ሎሚ 13 መጋቢት ክልተ ሳትላይታት ብዓወት ከም ዝወንጨፈት ሓቢራ። እተን ሳትላይታት ኣብ ደቡባዊ ምዕራብ ቻይና ካብ ዝተደኮነ መደበር ጠፈር ከም ተለኣኻ እዩ ዝግለጽ ዘሎ። ማእከል ጠፈራዊ ምርምር ቻይና ብመሰረት ዘውጽኦ ሓበሬታ፣ እተን ሳትላይታት ኣብ ዳህሳስ መሬት፣ ምሕደራ ኣከባብን ካልኦት ዓውድታትን መጽናዕቲ ምክያድን ባህርያዊ ሓደጋታት ኣብ ምክትታልን ከም ዝነጥፋ ተፈሊጡ ኣሎ። ኣብ ጽላት ጠፈር ብተዛማዲ ጽቡቕ ገስጋስ ተመዝግብ ዘላ ህዝባዊት ሪፓብሊክ ቻይና፣ ምስዛ ናይ ሕጂ ደሚርካ ኣብ መጽናዕታዊ መዳይ ዝነጥፋ ልዕሊ 630 ሳትላይታት ከም ዝወንጨፈት ጸብጻባት የረድኡ። ኣሜሪካን ደቡብ ኮርያን ልዕሊ 350 ቢልዮን ዶላር ዝግመት ናይ ወፍሪ ስምምዕ ኣበጊሰን። እቲ ስምምዕ ደቡብ ኮርያ ልዕሊ 200 ቢልዮን ዶላር ኣብ ስትራቴጂካውያን ኢንዱስትሪታት ኣሜሪካ፣ ኣስታት 150 ቢልዮን ዶላር ወፍሪ ድማ ምስራሕ መራኽብን ምስኡ ዝተኣሳሰር ጽላታትን ክትገብር ዘኽእል እዩ። ምምዕባል ጸዓት፣ ቴክኖሎጂን ብርቂ ማዕድናትን ኣብቲ ስምምዕ ብቐዳምነት ተጠቒሶም ምህላዎም ተገሊጹ ኣሎ። እቲ ግዙፍ ናይ ወፍሪ ስምምዕ ኣብ ምድንፋዕ ቁጠባ ክልቲአን ሃገራት እወታዊ ተራ ከም ዝህልዎ እውን ይእመት። ደቡብ ኮርያ ኣብ መዳይ ቁጠባ ጥራይ ዘይኮነት፣ ኣብ ኤስያ ካብ ቀንዲ ወተሃደራውያን መሻርኽቲ ኣሜሪካ ምዃና እዩ ዝጥቀስ። ኣሜሪካ ኣብ ደቡብ ኮርያ ልዕሊ 28,000 ወተሃደራትን ብርክት ዝበለ ዘመናዊ ጽዋርን ኣዋፊራ ከም ዘላ እዩ ዝፍለጥ። ብ11 መጋቢት ኣብ ርሑቕ ምብራቕ ሩስያ ዝተኸስተ ነትጒ እሳተ ጎመራ ህዝባዊ ምምዝባል ኣስዒቡ። እቲ ኣብ ወሽመጥ ካምቻትካ ዝተኸስተ ነትጒ ኣብ ዝሓለፈ ቀረባ ዓመታት ኣብቲ ከባቢ ካብ ዘጋጠመ ተመሳሳሊ ሓደጋታት እቲ ዝሓየለ ምዃኑ ክኢላታት ስነ ምድሪ ሩስያ ገሊጾም። ሰብ መዚ ሩስያ እቲ ሓደጋ ዝፈጠሮ ጽዑቕ ትኪ ደሮናን ዝመኸኸ ኣኻውሕን ጥዕናዊ ጸገማት ከስዕብ ከም ዝኽእል ብምእማት ነበርቲ ከጥንቀቑ ተሓሳሲቦም ኣለዉ። ኣስታት 1200 ኪሎ ሜትር ኣብ ዝርጋሕ ወሽመጥ ካምቻትካ ልዕሊ 300 ንጡፍ እሳተ ጎመራዊ ቦታታት ከም ዘሎ እዩ ዝጥቀስ። ኣብቲ ከባቢ ብተደጋጋሚ ሓደጋታት ምንቅጥቃጥ ምድሪ ከም ዝኽሰት እውን ጸብጻባት የረድኡ። ዜናታት ንምዝዛም ኣርእስታት ክደግመልኩም። ሃገራዊ መልቀቒ ፈተና ካልኣይ ደረጃ ካብ 16 ክሳብ 22 መጋቢት ኣብ ውሽጢ ሃገርን ስዑድያን ክወሃብ እዩ። ኮሚሽን ባህልን ስፖርትን ኤርትራ ቀዳማይ ፈስቲቫል ፊልም ኣስመራ ከካይድ ምድላዋቱ ጻፊፉ። ኣብ ንኡስ ዞባ ተሰነይ ትግባረ መሰላት ቆልዑ ብምልኣት ንምርግጋጽ ተሳትፎ ሕብረተሰብ ክዓዝዝ ጻውዒት ቀሪቡ። ላዕለዋይ ሃይማኖታዊ መራሒ ኢራን ሞጅታባ ኻሚኒ መጻብቦ ሆርሙዝ ዕጹው ኮይኑ ከም ዝቕጽል ኣፍሊጡ ኣሎ። ካናዳ ኣብ ሰሜናዊ ክፋል ዞባ ኣርክቲክ ወተሃደራዊ ህላወኣ ንምስፋሕን ልኡላውነታ ንምሕላውን ዝዓለመ መደብ ኣበጊሳ። መንግስቲ ኡጋንዳ ዜጋታት 40 ሃገራት ብዘይ ቪዛ ናብ ሃገሩ ክኣትዉ ኣፍቂዱ። ነዚ ሰዓት ዝተዳለዉ ዜናታት ተዛዚሙሎም። ዝተረፉ መደባትና ንሓድገኩም። ብወገነይ ብሩኽ መዓልቲ።